ቀረብ ኣገልግሎት ጥዕና ዝተፈላለዩ ቀጸላታት ማለት ካብ መውከሲ ክሳብ ዝተሓተ መደበር ጥዕና ብምውዳድ ጥራይ ዝሰላሰል ዕማም ኣይኮነን። ቀረብ ኣገልግሎት ጥዕና ዕላምኡ ንክወቅዕ ብቐንዱ ካብ ናብ ዝተዘርግሑ መስመራት መጓዓዝያ፣ ቀረብ ጽሩይ ስተ ማይ፣ ቀረብ ኣገልግሎት መጓዓዝያን ካልኦት ደረቕቲ ረቑሒታት ዝጠልብ ዕማም እዩ። ኣብ ኩለን ዞባታት ዝተዘርግሐ ትካላት ጥዕና ወሃብቲ ትካላት ብደረጃ ኣቃወማን ቀጸላን ምዑርነት ዳ ይሃልዎን እምበር ብባይታዊ ክውንነት ዝተደኮናሉ ኣከባቢ ኣድማዕነትን ይጽሎ እዩ። ምልኣት ዘለዎ ቀረብ ኣገልግሎት ጥዕና ምውዳድ ካልኦት መሰረታዊ ማሕበራዊ ኣገልግሎታት ዝጠልብ ስለ ዝኾነ ምፍንታት ምምሕዳር ከባቢታት፣ ዘይጥጡሕ መስመራት መጓዓዝያ፣ ዘይጥርኑፍ ሜላ መንብሮ ህዝቢ፣ ምብልሻው ኣምቡላንሳት፣ ጸገም መራኸቢታት ንቀረብ ኣገልግሎት ጥዕና ገለ ዞባታትና በዳይ ካብ ዝገብሮ ረቑሒታት እዮም። ዞባ ደቡባዊ ቀይሕ ባሕሪ ንበዳህነት ቀረብ ኣገልግሎት ጥዕና ብልክዕ እተንጸባርቕ ዞባ እያ። ዞባ ደቡባዊ ቀይሕ ባሕሪ ካብ ናብ ንኡሳን ዞባታት፣ ካብ ናብ ምምሕዳር ከባቢታት፣ ካብ ንኡስ ዞባታት ናብ ወደባዊት ከተማ ዓሰብ ዘሎ ርሕቀት ኣብነት ብድሆታት ኣገልግሎት ጥዕና ኮይና ክትግለጽ ትኽእል እያ። ትካላት ጥዕና ዞባ ደቡባዊ ቀይሕ ባሕሪ ካብ ናብ ብዘይጥጡሕ መስመር መጓዓዝያ ዝተሰነየ ምፍንታት ዘለዎን ምዃነን ንዕዘብ። ሚኒስትሪ ጥዕና ነዚ ብድሆታት እዚ ንምፍታሕ ዓቕሚ ታሕቶ ትካላት ጥዕና ምዕባይን ልዕሊ ዝቖማሉ ደረጃ በሪኸን ንክሰርሓ ምኽኣልን ብቐጻሊ ዝጽዕረሉ ዘሎ ጉዳይ እዩ። ኮማዊ ሆስፒታል ዕዲ ኣብ ትሕቲኡ ምዝርከባ ክልተ መደበራት ጥዕና ን22,000 ህዝቢ ኣገልግሎት ኣብ ምሃብ ዝርከብ ሆስፒታል እዩ። እዚ ሆስፒታል እዚ ኣብ ዝተፈላለዩ ክፍልታት ዝነጥፉ 26 ኪኢላታት ጥዕና ዝዓጠቐ ኮይኑ ተመሓላለፍትን ዘይተመሓላለፍትን ሕማማት ኣብ ምምካት፣ ሞት ኣደን ዕሸልን ኣብ ምክልኻል፣ ጥዕና ህፃናት ኣብ ምሕላው፣ ኣስተምህሮ ጥዕና ንህዝቢ ኣብ ምምጣው ንጡፍ ኣገልግሎት ኣብ ምሃብ ዝርከብ ዘሎ ሆስፒታል እዩ። ኣብዚ ንዞባ ጠቕላላ ብዝሒ ህዝቢ 21,972 ዝኾኑ ህዝቢና ንገልግል። ኣብኡ ኸ 3 መደበር ጥዕና ኣለና። 2 መደበር ጥዕና፣ ሓደ ኮማዊ ሆስፒታል ዕዲ ኣብ ንዞባ ሌቨል ኣለና ማለት እዩ። ሕጂ 2 ኣምቡላንስ ኸ ኣለና ኣብ ንዞባ ደረጃ ማለት እዩ። እሶም ከ ሓንቲ ኣብ ኣፋምቦ ኮኔክሽን ስለ ዘይብላ ኮፍ ትብል፣ ሓንቲ ኸ ኣብ መንጎ ማልዑብይን ዕዲ ናብ ዓሰብካ ሪፈር እንዳበልና ኣብ ማነጅ ንገብረሉ ሓንቲ ኣምቡላንስ ኣለና ማለት እዩ። ሕጂ በጠቕላላ ኸ 2 ኣምቡላንስ ኣለና ኣብዚ ግዜ እዚ ማለት እዩ። ኣብዚ ከም ብዙሓት ዲፓርትመንታት ኣለና ከምታ ዝበልናያ ኩሉ ናይ ዓበይቲ መራእይ ኦፒዲ ዝበሃሉ ኣለና። ኣዳልቲ ኦፒዲ ኣይምሲኣይ ካ ናይ ናይሽቱ ቆልዑት ዝረኣየሉ ኣለና። ኤንሲ ዝበሃሉ ኸ ኣለና ከምዚ ናይ ጥኑሳት መርመራ ዝግበረሉ ኩሉ ሰርቪስ ኣብዚ ነካይዶና። BMTCT ዝበሃሉ ናይ HIV ቴስት መርመራ ኸ ንግበሪ፣ ናይ ፋሚሊ ፕላኒንግ ኸ ግበሪ ከምኡ ዳመስሉ ዝኾነ ከምዚ ስታንዳርድ ዝሓለወ ሆስፒታል ዝገብሮ ስራሕካ ኩሉ ኣለና ማለት እዩ። ገለገለ ንብረት ይጎድልና ይኸውን ከም በዓል እዚ ኣብ ላቦራቶሪ ከምዚ CBC መርመራታት ከምኡ ጎድልና ይኽእል ግን በታ ዝከኣለና ርእሱ ዝኸኣለ ሆስፒታል ዝሕዞ ንብረት ዳርጋ ኣለና ማለት እዩ። ኮማዊ ሆስፒታል ዕዲ ክፍሊ ላቦራቶሪ፣ ክፍሊ ህጹጽ ረድኤት፣ ክፍሊ ትሕቲ 5 ዓመት ህጻናት፣ ክፍሊ ዓበይቲ ፋርማስን ዘጠቓልሉ ኣገልግሎታት ዝተዋረደሉ ሆስፒታል እዩ።
ክፍሊ ላቦራቶሪ ኮማው ሆስፒታል ዕዲ ንነጸርታ ዘገልግሉ ዝተፈላለዩ መሳርሒታት ዝዓጠቐ ክፍሊ እዩ እዚ ክፍሊ እዚ በቲ ሞያ ዝሰልጠኑ 4 ክኢላታት ኣለዎ ብዓቕሚ መሳርሒታቱ ንዝንጽሩ ሕማማት ኣብ ምንጻር ንጡፍ ኣገልግሎት ዝህብ ዘሎ ክፍሊ እዩ ኣወድ ዘለዎም ንብረታትካ ከም በዓል ማይክሮስኮፒክ ቴስት ዝገብሩሉ ራፒድ ቴስት ዝበሃሉሉ ከምኡኻ ኬሚካል ቴስት ዝገብሩሉ ከም በዓል ሴንትሪፊጅ ገለ ዝበሃሉ መሳርሒታት ኣለዎ ማለት እዩ ኣብ ዴንታል እውን ከም ተመሳሳሊ ርእሱ ዝኸኣለ ዲፓርትመንት እዩ ኩሉ ንብረትካ ኣብቲ ውሽጢ ኮይኑ የብሎ ማለት እዩ ፋርማሲ ኻኒ ናብ ቀዳማይ ደረጃ ዝተባህለ ፀረ ባክቴሪያ ዝኾኑ ክሳብ ሳልሳይ ደረጃ ዝኾኑ መድሃኒት ኩሉ ኣብኡ ዝተታሕዘ ኣሎ ማለት እዩ መብዛሕትኦም ካብ ዓቕሚ ክፍሊ ላቦራቶሪ ኮማው ሆስፒታል ዕዲ ዝኾኑ ናይ ነጸርታ ጉዳያት ናብ ሞከሲ ሆስፒታል ዕዲ እዮም ዝለኣኹ ኣብ ኮማዊ ሆስፒታል ዕዲ ዝርከብ ላቦራቶሪ ኣብዚ እዋን እዚ ዘይዓጠቖም ንስራሕቱ ወሰንቲ ዝኾኑ መሳርሒታት ምስ ዝማልአሉ ዕማማቱ ኣብ ምስላጥ ዓብዪ ድርኺት ክረክብ ምኽኣለ እዮም ዝብሉ ክኢላታት ላቦራቶሪ እቲ ሆስፒታል እዚ ክፍሊ ላቦራቶሪ ዓጢቑ ዘሎ መሳርሒ ከም ዝሪኦ ዘለና ናይ ማይክሮስኮፕ መሳርሒ ማለት መመርመሪ እዚ ናይ ደም ዝተፈላለዩ ኣለና ናይ ኬሚካላት ኣብዚ ንሰርሖ ድማ ሓፈሻዊ ናይ ሽንቲ መርመራ ብማይክሮስኮፕ ዝስራሕን ከምኡ ድማ ናይ ቀልቅል መርመራ ንብሎ ካልኣይ ኣብ ናይ ደም ድማ ከም በዓል ናይ ዓቐን ናይ ደም ዋሕድ ደም ድዩ ኣለዎን የብሉ ምፍላጥ ከም በዓል ኣብ ናይ ክሳይ ድማ ከም ናይ ሽኮርያ ኣብ ዝተፈላለዩ ሕማማት ድማ ኣብቲ ተመሓላለፍቲ ንብሎም ሕማማት ከም በዓል ወይቦ ዝበሃሉ እዚ ዌልካም ንብሎ ዘለና ናይ HIV ይኹን ዝተፈላለዩ ከምኡ እውን ሓፈሻዊ ኣብቲ ናይ ሽቱን ከም ናይ ጥንሲ መመርመሪ ማለት እዩ ከምኡ ድማ ኣብ ናይ ብላት ምልጋስ ዝበታ ዓቕሙ ዘበርክቶ እዚ ሆስፒታል ማለት እዩ ህፁፅ ረድኤት እንተድሊና ደም ዘድልየና ጥቆይ ኣብዚ ሆስፒታል በዚ ላቦራቶሪ ብዓቕሙ ይኽእል ክህብ ይኽእል እዩ ማለት እዩ ከምኡ ድማ እዚ ናይ ዓሶ መርመራ ንብሎ ናይ ቲቪ መርመራ ሓፈሻዊ ነዚ ኣገልግሎት ይህብ እዚ ላቦራቶሪ ማለት እዩ እቲ ዓጢቑ ዘሎ መሳርሕን እቲ ዓቕሚ ሰብ ማለት እዩ ካብዚ ላቦራቶሪ ኣብዚ ዝሰርሖ ዓጢቑ ዘሎ መሳርሒ ካብኡ ንላዕሊ እንተኮይኑ ንምንፃር ማለት እዩ በቲ ሕጋዊ ዝምስርቶ ማለት እዩ ንላቦራቶሪ ዓሰብ ሪፈራል ሆስፒታል ዞናል ሪፈራል ሆስፒታል ዘሎ ካብዚ ብርትዕ ዝብለና እንተኮይኑ እንተቲ ደም ዝኸይድ ተኮይኑ ደም ክኸይድ እዩ እቲ ብመልክዕ እቲ ኣኽታዊ ድዩ ዝተፈላለዩ እቲኦም መርመራ ዘድልዩ ፈሰስ እንተኮይኖም ክኸዱ እዮም እንተዘይኮይኑ ነቲ ሰብ ሪፈር ናይ ዓሰብ ምስወዱ ማለት እዩ ኣብ ዓሰብ ድማ እቲ ዘለዎ ዓቕሙ ሰርሑ ማለት እዩ ፅቡቅ ሕጂ ኣብዚ ላቦራቶሪ ሓደ ካብቲ ኣብዚ ግዜ እዚ ሒዝዎ ዘሎ ስታንዳርድ ድንካ ሒዝዎ ዘሎ እቲ መሰረታዊ ንብሎ እዚ ሆስፒታል ዝህቦ ዘሎ ኣገልግሎት ናይ ንኡ ዞባ ሪፈራል ሆስፒታል ካብ ኮነ ቁርብ ኣብቲ ክፍሊ ላቦራቶሪ ሕፅረት ክንብሎ እዚ ናይ ሲቢሲ ንብሎ መሳርሒ ኣሎ እዚ ማለት ድማ እዚ ሓፈሻዊ ናይ ደም ምቁፃር ንብሎ ወይ ከዓ ኮልተር ማሽን ትበሃል ኣላ ንሳያት ያቐል ፀገም ኮይና ደላ ኣብዚ ማለት እዩ ስለምንታይ ኩሉ ስነ ታቐንዲ ኣብቲ ኮባ ሆስፒታላት ኣብቲ ሪፈራል ሆስፒታል ኣላ እዚ ኮማ ሆስፒታል ተባሂሉ ክሳብ ሕጂ ንሳቐርብ ወዲላትና ኣላ እምበር ካልእ በቲ ዘሎ ዓቕሚ እኹል እዩ ቁርብ ግን እታ ናይ ንብላ ዘለና ናይ ሲቢስ ካውንት ወይ ከዓ ኮልተር ማሽን ዝብሎ ኣላ ንሳ ኣገዳሲ እያ ነዚ ሆስፒታል ተስፋ ድማ ንገብር ኣብዚ ቀረባ ግዜ ክመፃና በቲ ንሕና ዘለና ስታንዳርድ ከምቶም ዶኳትር ገለ ዘለዎ ኣብዚ ንሳ ቁርብ ትፅግመና ኣላ ክፍሊ ህፁፅ ረድኤት ዝተፈላለዩ ሓደጋታት ሕዱር ሕማማት ዝኣመሰሉን ዝጠንቆም ህፁፅ ኩነታት ፀገም ጥዕና ኣብ ምፍዋስ ዝተሰርዐ ኣካል ኮማዊ ሆስፒታል ዕዲ እዩ እዚ ክፍሊ እዚ ንህፁፅ ኩነት ዘገልግሉ መሳርሒታት ዓጢቑ እዩ ዕማማቱ ኣብ ምስልሳል ዝርከብ ዘሎ ዝዋሃብ ኣገልግሎት እቲ ህፁፅ ዝበሃል ህፁፅ ሕሙም መፀካ ከሎ ናትካ ረድኤት ደልዮ መፀካ ከሎ ትስኻ ትህቦ ህፁፅ ረድኤት ንሽዑኡስ ካብታ ደለዋ ሕማም ከተገላግሎ ከለኻ ንግዚኣ እዚ ሕጂ ህፁፅ ረድኤት ንሕና ንህቦ ይበሃል ማለት እዩ እቲ ንህቦ ከዓኒ ትሑት ፀቕጥደም ዘለዎም ማስ ኣብቲ ደሞም ትሑት ናይ ፀቕጥደም እንድሕር ኣጋጢሞም ከምኡ ከዓኒ ናይ ሽኮር ከዓ ናይ ምትሓት ፀገም እንድሕር ኣጋጢሞም
ኢንሱሊን ብብዝሒ ወሲዶም ምግቢ ከይበልዑ እንድሕር መፅኦምና ኣብ መገዲ ክወድቁ ክእሉ ወይ ኣብ ዝኾነ ጎደናታት ክወድቁ ክእሉ ሒዞሞም መፁ እዚ ሕጂ ኣብቲ ኢመርጀንሲ ትህቦ ኣገልግሎት ህፁፅ ረድኤት ይበሃል ማለት እዩ እቲ መሳርሕታት ንጥቀመሉ ሓደ ኣብ ዘለና እዚ ተርሞሜተር በሃል መዐቀን ናይ ረስኒ እዩ እዚ ኣብ ዘለና ከዓኒ ቢፒ ብላድ ፕሬሸር መዐቀኒት እዚኣ ከዓ ስቴቶስኮፕ በሃል ማስመስኣ መካይታ ማለት እዩ ካልእ ንጥቀመሉ እዚ ግሉኮሜተር ናይ ሽኮር ክንዐቅን ከለና እዚኣ ንጥቀም ማለት እዩ ካልእ ከዓኒ ኦክሲሜትሪ ትበሃል ኣላትና ናይ ኦክሲጅን ፕላስ ፓልስ ትዐቅነልና ማለት እዩ ኣላትና ሳ ካልእ ከዓ እዚኣ ከዓኒ ኦክሲሜትሪ ትበሃል ናይ ኦክሲጅን ፓልስን ትዐቅነልና ማለት እዩ ክፍሊ ተመላለስቲ ሕሙማት ንዝበዝሑ ጸገማት ጥዕና ዘለዎም ልዕሊ 5 ዓመት ዝኾኑ ሕሙማት ንምሕካም ዝተሰርዐ ኣካል ኮማዊ ሆስፒታል ዕዲ እዩ እዚ ክፍሊ እዚ መዓልታዊ ብገምጋም 40 ዝበፅሑ ሕሙማት ከም ዝርዩ ክኢላታት ሆስፒታል ዝገልጹ ኣብዚ ዝረኣዩ ሕሙማት ከከም ሕማሞም መድሃኒት ተኣዚዙሎም ዝፋኑ ኮይኖም ገለ ክብድ ዝበለ ጸገም ዘለዎም ሕሙማት እውን ኣብቲ ሆስፒታል ደቂሶም ከም ዝሕከሙ እዩ ዝግበር ኣገልግሎት ናይ ውሽጣዊ ሕማማት عبيت مالتي كل سب وشتاوي حمامي هون دخانه ولا حضور حمامون كخانه خيري حميمو مزمت أمزي برأي خفل زيت هرأي كرأ يمت مالتي بزخاء مستي درلو خنا تاترينا خا مدهانيت نهو كتصنع ويكا مدهانيت عزيزنا نهو ويكا مستحمرينا خا كدك أصدقاء تخوين خا كفل تتعلنا مدقصو مالتي تي أقول جروت نايت ملالس تحماماتكو كاب جيزي ناب جيزي فالندي جن تي عقن ويكا ما أخلا جم كنوسن تخينا كاب يسران حموشنا سال سلاسة زخونو تقلقلت اللون أنا معلته مالتي الله جيزيون كود لزح موتي خولو الله كود حلوين كون خلي تجم جن سران حموشنا سلاسة على سان حموشنا مالتي مويا يفكره من جمرتات كمرت أخلوه أتو خلوهون دليت لزلني أتي ماتي نرسي نحلنا سرحي خا حلنا جرك أخذ سرحه تجيهكا شتاو أشوفها حلنا جرك أخذ سرحه أبزي روح كبابي بصحو تحاني ولا حد تسقم يقولون تحبر تسبكة طعمهم تزرع أخمو تحابرنا إذا كانت تسقم تليو حلفتنا ونالله نصوم نرى داينا نيرح كموتا الحين مزح تسقم يقولون موياجن كم مويا يفكري ኮማዊ ሆስፒታል ዕዲ መዓልታዊ ንጥፈታቱ በስተምህሮ ጥዕና ይዝፍለም ኣስተምህሮ ጥዕና ኣካል ሕክምናዊ ንጥፈት ኮይኑ ኣብ ትካላት ጥዕና መላእ ሃገር ካብ ዝተኣታቶ ግዜ ኣቕፂሩ ይርከብ ንቕሓት ህዝቢ ኣካል ምክልኻል ምቁፅጻርን ምጥፋን ዝተፈላለዩ ሕማማት ክንዲ ዝኾነ ኣብ ትካላት ጥዕና ዝወሃብ ኣስተምህሮ ውፅኢቱ እናተረኣየ ዝመጽእ ዘሎ ኮይኑ ይርከብ ብዘይካዚ ኣባላት ኮማዊ ሆስፒታል ዕድን ኣብ ትሕቲኡ ዝተሰርዑ ክልተ መደበራትን ወርሓዊ ህዝቢ ኣበየ ምምሕዳራቱ ብምእካብ ኣስተምህሮ ጥዕና ከም ዝህብ እዩ ዝግለጽ ኣብዚ ሕክምና መዓልታዊና ንገብሮ ቅድሚቲ ስራሕ ምጅማርና ንግሆ ከም ኣስተምህሮ ሓኪምና እቶም ክረኣዩ ዝመፁ ሰባትን ኣብ ዝርዝር ደቂሶም ዘለዉ ሕሙማት ሓኪምና ቅድሚቲ ስራሕ ምጅማርና ሓደ 10 ደቂቃ ዝኾን ኣስተምህሮ ንህቦም ማለት እዩ ኣብ ወርሒ 2 ግዜ ወይ 3 ግዜ ኻኒ ንዓዲ ኣኪብና ኣስተምህሮ ንህቦም ናይ ፀረታዊ ሓበር ፀረታዊን ውልቃዊ ፀረታዊ ናይ ሕርስን ትንስን ዘሎ መርግመታት ፕላስ ካኒ ናይ ኒውትሪሽን ዝኾኑ ናይ ዓፀቦ ከምኡውን ናይ ውፃት ዝኣመሰሉ ሕማማት ኣስተምህሮ ንህቦም ማለት እዩ
ብሕርስን ጥንስን እቲ መውታደ ወይ ዒሸል ክህልወና የብሉን ዝብል ሸቶ ኣብ ዓመታዊ መደብ ትግባረ ትካላት ጥዕና ሃገርና ካብ ዝዝውተር ዓመታት ኣውፂሩ ይርከብ ከምኡ ሆስፒታል ዕዲ ኣብቲ ዝርከቦ ንዞባ ብሰንኪ ሕርስን ጥንስን ዝኾነ ታደ ወይ ዒሸል ንኸይጉዳ ዕዙዝ ኣበርክቶ ዝገብር ዘሎ ሆስፒታል እዩ እዚ ሆስፒታል እዚ ምስ ኣብ ትሕቲኡ ዝርከባ ክልተ መደበራት ጥዕና ነፍሰ ጾራት ግቡእ ክንክን ከካይዳ ኣብ ግዚኡ ኣብ ትካላት ጥዕና ንክሓርሳ ኣብ ከቢድ ፃዕሪ ዝተጸምደ እዩ ኣዎ ንሕና እቲ ሕርስን ጥንስን ዘሎ ሞት ምልካይ ኣብ ወርሒ ከምዚ ንክታበት ሮቲል ንኸይድ ከለና ጥራሕ ንክታበት መድሃኒት ሒዝና ኣይኮንና ንኸይድ ኣብኡ ከምዚ ናይ መርመራ ጥኑሳት መርመራ ዝግበረሉ ኣሎ ከምኡውን HIV መርመራ ዝግበረሉ ከምዚ ሓበራዊ ኢንተግሬትድ ዝኾነ ስራሕ ኣብ ሓንቲ ቲም ሒዝና ኢና ንኸይድ ወርሓዊ ኣብዚ ዘለዎም ዓድታት ኣቲና በዚ ክታበት እንዳሃብና በዚኻ መርመራ ናይ ጥኑሳት እንዳገበርና እቶም መርመራ ዝግበር ኩሉ ጌርና ኢና ነብሎም ማለት እዩ ኣብዚ ሻሙናይ ወርሒ ገለ ምስ በፅሖም ካኒ ኣብዚ ይመፁና ኣብዚ መርመራ ምስ ተገበረሎም ናብ ሻሙናይ ወይ ከዓ ናብ ታሻዓይ ገለ ምስ ኣተው ኣብዚ መፀበይ ጥኑሳት ኣለና ኣብኡ ንድቅሶም መሻሪፍካ ካብኦም ይወሃቡ ሓር ናብ ታሻዓይ ወይ ከዓ ናብቲ ቆለውላው ሕርሲ ምስ ኣተው ናብቲ መፀበይ ጥኑሳት ኣለዉ ካብኡ ኣቲና ናብ ሕርሲ ይኣቱ ማለት እዩ ካብ ሕርሲ ምስ ኣተው ካኒ ናብቲ ድሕር ሕሲ ዘሎ ሓገዝ ተገይረሉ ናብ ቦትኦም ይምለሱ ማለት እዩ እዚ ገዛ ከም ንሪኦ ዘለና ከምቲ ኣቃውሙ ይሕብረካይ ማለት እዩ እዚ ሕጂ ኣቲናሉ ዘለና እዚ ቅድሚ ሕርሲ ኣዴታት ኣብ ቅድሚ ሕርሲ ኣብዚ ዝፅበያሉ ቦታ እዩ ማለት እዩ ኣዴታት ኣብ ቅድሚ ሕርሲ ኣብዚ ይፅበያ ማለት እዩ ካብዚ ድማ እቲ ኣብ ሕርሲ ምስ በፅሓኻ ኣብዚ ቅድሚና ኣሎ ማለት እዩ ኣብ ናይ ሕርሲ ቦታ ይኣትዋ ኣብዚ ኣብ ቅድሚ ሕርሲ ኣዴታት ኣብዚ ክፅበያ ከለዋ ሻቅ ንኸይርሕቀን ተባሂሉኻ ኣብዚ ጥቓና ጎንና ዘላ ሻቅ ኣለዎን ኣዴታት ናብኣኻ ብቐረባ ይኸዳ ማለት እዩ እቲ ሕርስኻ ዕዉት ክኾን እንተደኣ ኮይኑ ሓንቲ ኣደ ኣብቲ ፍሕኛ በቲ ቆልዓ እንዳደረኸ ከሎ በቲ እውን እቲ ማህፀን እቲ ፍሕኛ ሽንቲ ስለ ዝመልእ ምስኡ ንዕኡ መታን ከይዳናጉ ተባሂሉ ኣቲ ኣደ ሽንቲ ናፃ ክኸውን ስለ ዘለዎ እቲ ፍሕኛ ማለት እዩ ሻቅ ኣብቲ ቅድሚ ሕርሲ ተገይሩ ማለት እዩ ኣብ ኮማዊ ሆስፒታል ዕዲ ነፍሰ ጾራት ቅድሚ ሕርሲ ናብቲ ኮማዊ ሆስፒታል መጽየን እዋን ሕርሰን ዝጽበያሉ መጸበይ ወይ መጽንዒ ጥኑሳት ዘለዎ ኮማዊ ሆስፒታል እዩ እዚ ሜላ እዚ ጥኑሳት ኣብ እዋን ቅልውላው ሕርሲ ካብ ዝተፈናተታ ምምሕዳራት ከባቢታት ናብ ኮማዊ ሆስፒታል ክመጻ ኣጸጋሚ ብምዃኑ ኣቐዲመን ቅድሚ ሕርሲ ኣብ ጥቓ ብሰላም ዝገላገላሉ ትካል ጥዕና ንኽጸንሓ ዝተማሃዘ እዩ በዚ ሜላ እዚ ህይወት ኣሽሓት ኣዴታትን ዕሸላትን ክድሕን ከም ዝኻልዮም ጸብጻባት ሚኒስትሪ ጥዕና ዝሕብሩ ብዘይካዚ ኮማዊ ሆስፒታል ዕዲ ሞት ኣደን ዕሸልን ምክልኻል ብደረጃ ቃውማ ህንፁ እውን እንተኾነ ኩሉ መስራሓት ሕርሲ ካብ መጸበይ መጽንሒ መሕረሲ መደላደሊ ዝብሉ ብሓደ ዝተጠምሩ ካብ ናብ ዝኾነ ምድንጓት ዘይብሎም ክፍልታት ዝቖመ ብምዃኑ ኣብ ሞት ኣደን ዕሸልን ምክልኻል ልዑል ግደ ዝጻወት ካብ ዘሎ እዩ ሓራይ እዚኣ ገዛ እዚኣ ከ ኣዴታት ኣብ ቅድሚ ሕርሲ ዝቕመጣላ ኢልና እዚኣ ገዛ እዚኣ ኸ ኣዴታት ኣብ ግዜ ሕርሲ ኣብ ሕርሲ ዘላ ኣደ ጥራይ ኣብዚ ትመፅእ ማለት እዩ እዚ ከም ንሪኦ ዘለና እዚ ኮች እዚ ዓራት ናይ ሓራሳት ይበሃል ሓንቲ ደ ክትሓርስ ከላ ኣብዚ ተሰቂላ ትሕርሳ ማለት እዩ ኣብዚ እውን ሬጅስተር ኣለዋ ዝተፈላለዩ እዚ ኣብ ዘሎ መሳርሒ ናታ ፀቕጢ ደም ረስኒ ናታ ትዕቅን ማለት እዩ እቲ ቀንዲ መሳርሒ ንጥቀመሉ ድማ ኣብዚ ቦርዲ ኣሎ ማለት እዩ እዚ ቦርዲ እዚ ዝተፈላለዩ መሳርሒታት ናይ ኣብ ግዜ ሕርሲ ዘድልዩና ወላ እውን ኣብ ግዜ ሕርሲ ካብ ንፋርማሲ ወይ ናብ ኢመርጀንሲ ንኸይድ ማለት እዩ ኣብዚ አንቲባዮቲክ ወይ ድማ ፀረ ባክተርያ ኣብዚ ገዛና ኣለና ማለት እዩ በዚ ጌርና ድማ ትስራሕ ዕውት ይኸውን ማለት እዩ ሓንቲ ደ ኣብዚ ከምቲ ልዕሊ ኢመርጀንሲ ስለ ዝኾነ ነዚ በዚ ከምዚ ጌርና ንጥቀም ማለት እዩ ምስ ተጠቀምና እቲ ተጠቀምናሉ መሳርሒ ማለት እዩ
ካብዚ ምስተጠቀምናሉ ክነምኩኖ ከለና ቅድመ ምምካና ዲኮንታሚኔሽን ዝበሃል ኣሎ ንዑ ነምኩኖ ቅድመ ኣብ ኣውቶክሌቭ ምእታውና ኣብታ ማሽን ቅድሚ ምእታውና ኣብፂና ማለት እዩ እዚአን ኣብዚ ዘለዋ ሰለስተ ቀዳመይቲ ማይ ካልአይቲ ኦሞ ሳልሰይቲ በረኪና ኣለና ማለት እዩ ነዚአን ኣብዚ ነቲ ዝተጠቀምናሉ ሓፃውንቲ ብማይ ሓፂብና ብኦሞ ፋሕፊሕና ኣብ ክሎሮክስ ን15 ደቂቕ ኣፅኒሕና ማለት እዩ ኣብዚያ ነንቅፀን ክነንቅፀን ከለና ኣቐዲምና ቅድመ ምንቃፅና ማለት እዩ ኣብዚ ላድና በዚኣ ደሪድና ናብ ዝኽሳይ ንገብር ማለት እዩ እዚኣ ኣደ ኣብዚ ክንሰቕላ ከለና ሓንቲ እያ ነይራ እቲ ዝወለደቶ ውላድ ማለት እዩ እሱ እውን ኣቐዲምና ኣብዚ ጌርና ማለት እዩ ኣብዚ ሚዛን ኣላና ነቲ ቆልዓ እቲ ዝግብኦ ስራሕ ጌርና ማለት እዩ ኣንቂፅና ሸፊና እውን ከይቆርር ኣብዚኣ ሚዛን ንዕቅን ማለት እዩ እዚ ቆልዓ እዚ ሓንቲ ኣደ ሓደ ቆልዓ ክውለድ ከሎ ማለት እዩ ሚዛን ናቱ ትደሊ ወዲ ድዩ ጓል ድማ ትደሊ ሳልሳይ ድማ ኣብናይ ሰዓት ከም ተወልደ ተሓተካ ስለ ዝኾነት ድሕራውን ክትሓተካ ስለ ዝኾነት እዚ ኣቐዲምካ ክትሕዘላ ከም ዘለካ ማለት እዩ ኣብዚ ሰለስተ ክሳይ ኣለና እዚ ጀነራል ወሲ ይበሃል ኣብዚ ድማ ካብኡ ዳሓን ዝኾነ ኣብዚ ድማ ደም ዝተሓወሶ ብብዝሒ ኣብዚ ንጥቀም ማለት እዩ ኣብዚ ገዛ እውን ክሰርሕ ከለኻ ካብዚ ናብዚ ትመላለስ ከለኻ ደም ስለትሕዝ ኣብዚ ቦምባላትና ማለት እዩ ተጣቢና ተሰርሕት ኣላ በዚኣ ጌርና ነብል ማለት እዩ ኣብዚ ኸ እዚ ኣቐዲምና ዝበልናዮ እቲ ናታ ኩነታት ንያደ ረስኒ ፀቕጢ ደም ኣብዚ ህርመት ልቢ ንርኢ ማለት እዩ ደን ልክዕ ነታ ኣደ ኸ ከምቲ ኣቐዲመ ዝበልኩኹም እቲ ሰዓትን ኩሉ ስለ ዝደልየና ማለት እዩ ናታ ቀዳማይ ኣብዚ ንኸፍተላ ብናታ ወዲና ኣብዚ ናይቲ ቆልዓ ንኸፍት ማለት እዩ ዕለትን ሰዓትን ወዲ ዲጓል ክንደይ ኪሎግራም ክሳይ ከም ዝኾነ ድሕሪኡ ድማ ኣብዚ ገዛና እንታይ ኣለና ክንሰደን ከለና ሓንቲ ኣደ ብዝተኸኣለ መጠን ማለት እዩ ምስ ርሓቂ ዘሎን ክሳብ 3 መዓልቲ ከከም ኩነታተን ክሳብ 24 ሰዓት ዝፀንሓ ኣለዋ ከምኡ ድማ ክሳብ 3 መዓልቲ ዝፀንሓ ኣዴታት ኣለዋ ማለት እዩ ኣብዚ ቅድሚ መውፀአን እቲ ዘድሊ ነቲ ቆልዓ ዝውሃብ ቫክሲን ኣብቲ ግዜ ምውላዱ ዝውሃቦ ማለት እዩ ኣብዚ ንህበን ማለት እዩ ሓራይ እዚ ገዛ እዚ ኸ ኣብ ሕርሲ ፀኒሕና ሕርሲ ምስ ወደአት ሓንቲ ኣደ ኣብዚ ትመፅእ ማለት እዩ እዚ ድማ ድሕሪ ሕርሲ ይበሃል እቲ ኣቐዲመ መምከኒ ንጥቀመሉ ኣውቶክሌቭ ዝበሃል ድማ እዚኣ ፃዕዳ ዘላትና ማለት እዩ እዚ ኤምሲኤች ነፍሱ ዝኸኣለይ ማለት እዩ እዚ ንሪኦ ዘለና እዚ ዓራት ማለት እዩ እዚ ድሕሪ ሕርሲ ኣዴታት ካብዚ ምስ ወፃ ናብዚ ዝኾናሉ ማለት እዩ ሓንቲ ሕርሲ ዝበሃል ናይ ሓንቲ ኣደ ኣብ 4 ከፊልና ንሪኦ ቀዳማይ ካልኣይ ሳልሳይ ራብዓይ እናተባሃሉ ኣለዎ ማለት እዩ እቲ ኣደ ኣብቲ ቀዳማይ ዝበሃል ስቴጅ ክፍሊ ማለት እዩ እሱ ኣብ 2 ከፊልና ንሪኦ ላተንትን ኣክቲቭ ንብሎ እቲ ኣደ ኣብቲ ኣክቲቭ ኣብ መወዳእታ ኣብዚ ትመፅእ ማለት እዩ ኣብዚ ደሊቨሪ ደን ካብኡ ድማ እቲ ሰለስተ ዝተኸኣለ ንሰለስቲኡ ኣብዚ ደሊቨሪ ዝበሃል ኣብቲ ሕርሲ ቦታ ናይ ሕርሲ ትውድኦ እቲ ራብዓይ ከዓኒ ሓንቲ ደ ኣብ ክሳብ 6 ሰዓት ዘሎ ግቡእ ምክንኻን ይግበረላ ማለት ስለምንታይ ድሕሪ ሕርሲ ምድማይ ስለ ዝመፅእ ማለት እዩ ኣብዚ ንድሕሪ ሕርሲ ድማ ጥቡቕ ዝኾነ ይግበረላ ማለት እዩ ከምቲ ኩነታት ናታ ከከም ኩነታት ናተን ንኸደን ማለት እዩ ሽዑ ክሳብ እቲ ዝኾነ ዘሎ ኩሉ ኩነታታ ክሳብ ማዕረ ዝመፅእ ኣብዚ ትፀንሕ ካብኡ ሓሊፉ ዝኾነ ክሳይ ምዝህልዋ ድማ ብጥቡቕ በቲ ቀፃሊ ዝግበረላ ይግበረላ ማለት እዩ እዚ ልክዕ ከምቲ ዝበልካይ ማለት ሓደ እዚ ክስራሕ ከሎ እቲ ሞት ንያደን ንዕሸልን ክውሕድ ክጎድል ተባሂሉ ዝተገብረ ማለት እዩ ሓንቲ ኣደ ካብዚ ቦታ እዚ ሪሕቓ እንተ ደኣ መፀበይ ሃልዋ ማለት እዩ ካብኡ ጎይኻ ናብቲ ናብ ናይ ሕርሲ ቦታ ክተምፃኣ ከለኻ ማለት እዩ ቆልዓ ወፂ ክወጥቀካ ይኽእል እዩ ዝተፈላለየ ነገራት እውን ንዓ ኣብ ጉድኣት ከብለላ ይኽእል እዩ እዚ ከምዚ ኢሉ ብሓንሳብ ምህላው ከምቲ ኣቐዲምና ዝበልናያ ማለት እዩ እንታይ ክኾነልና ስለ ዝደልየና እቲ ሞት ናይ ኣደን ናይ ዕሸልን ክጎድል ስለ ዝተደልየ ማለት እዩ ብዓብዩ ከዓኒ ነቲ ኣብ ስራሕ ዘሎ ሰብ ከዓኒ ዝጣዕመ ብዝጣዕመ መገዲ ንኽኸይድ እዚ ናይ ሕርሲ ስለ ዝኾነ ማለት እዩ እቲ ናይ ቅድሚ ሕርስን ናይ ሕርስን ናይ ሰለስቲኡ ክጠቓልል ስለ ዘለዎ እዩ ማለት እዩ
ኣብ ኮማዊ ሆስፒታል ዕዲ ንጥዕና ዓይኒ ዝቆመ ክፍሊ የለን እዚ ኮይኑ ህዝቢ ብፀገማት ጥዕና ዓይኒ ንኸይሳቐ ካብ ማእከላይ ቦታ ማለት መወከሲ ሆስፒታል ዓሰብ በብእዋኑ ጉጅለ ሓኻይም ዓይኒ ብምንቅስቓስ ዝተፈላለዩ ምርመራታት ከም ዘካይዱን ፀገም ዘለዎም ዜጋታት ብኣጋ ተለልዮም ንመጥባሕቲ ቆፀራታት ከም ዝተሓዘሎምን እዩ ዝሕበር ሕጂ ድሓኒ ዓሚ መፅኦም ነይሮም ናይ ዓይኒ ኣብኡ ስክሪን ገይሮም ናይ ዓይኒ መርመራ ገይሮም ካብኡንካ ሓደ 40 ገለ ዝኾኑ ናይ ዓይኒ መርመራ ተገይሩሎም ኦፕሬሽን ገይሮምሎም መጥባሕቲ ናይ ዓይኒ ገይሮም ካብኡ ዘብሎም ኣለው ሎሚ ዓመት ከማን መፅኦም ናይ ትራኮማ ኣሰስመንት ዝገብሩ መፅኦም ናይ በረኻታት ወፊሮም ኣብ በዓል ኣፋምቦ በዓል በልዑብዬ ገለ ዝበሃሉ ዓድታት ወፊሮም ኣብኡ ኣሰስ ገይሮም ዳርጋቶም ኦፕሬሽን ዘድልዮም ወይ ከምዚ መጥባሕቲ ዘድልዮም ሰባት ኣብ ፅሒፎም ከይዶም ኣለው ኢንሻአላህ ፅብዮም ኣለና ነቲ ውፅኢት ዋርክ ገብሩ ማለት እዩ ኣባላት ኮማዊ ሆስፒታል ዕድን ኣብ ትሕቲኡ ዝመሓደራ ክልተ መደበራት ጥዕናን በብእዋኑ ዓቕሚ ናይ ምድራዕ ስልጠናታት ይወሃቦም እዩ እዚ ስልጠናታት እዚ ብቕዓት ኣገልግሎት ተንትካላት ጥዕና ኣብ ምብራኽ ግዲኡ ዝፃወት ዘሎ እዩ ፅቡቅ ወርክሾፕ ኣሎ ከምዚ ስኬል ዝኾኑ ሰባት ሪፍሬሽመንት ትሬኒንግ እንዳተዋህቡ እቶም ብፍላይ ሕጂ ኣብዚ እዋን እዚ ሓደሽቲ ኣባላት እዮም ደለው ንዖምካ ከምዚ ሪፍሬሽ ዝኾነ ትሬኒንግ ኣብ ወርሒ ይኹን ኣብ ክልተ ወርሒ ናይ ነብሲ ወከፍ ዲፓርትመንት እንዳሃቦም ከምዚ ክስታይ ይገብሩሎ ይተሓጋገዙና ኣለው ማለት እዩ